ፕረዝደንት ዶናልድ ትራምፕ ሰራሕተኛ ማይክል ታይሰን ከም ዝነበረ ትፈልጡ ዶ? ዶናልድ ትራምፕ ቅድሚ ዓወት ፕረዝደንትነትን ቅድሚ ክፍጽሞም ዝደሊ ዝተፈላለዩ ነገራትን ብኣብ ትዊተር ዝጽሕፎም ጊንጣ ሓሳባት ሰብ ዘበለ ምስ ተገረመ እዩ። If Putin likes Donald Trump, guess what, folks? That's called an asset, not a liability. Now, I don't know that I'm going to get along with Vladimir Putin. I hope I do, but there's a good chance I won't. And if I don't, do you honestly believe that Hillary would be tougher on Putin than me? Does anybody in this room really believe that? ነዚ ባህርያቱ ድማ ብዙሕ ሓሳባት ካብ ተጎሳጣይ ማይክ ታይሰን ዝወሰዶዩ ብምባል ይገልጾኦ። ነዚ ናይ ዶናልድ ትራምፕ ጥበብ ክኢላታት ስነ ልቦና ስሉስ ዋልታ ኢሎም ይሰሚዎ። ገበነኛት ፍርሕን ቁጥዕን ንኽፈጥሩ ልዕሊ ካልእ ኣጽዋር ስነ ልቦናዊ ኣጽዋር ይጥቀሙ ማለት እዩ። ህቡብ ተጎሳጣይ ማይክ ታይሰን ቅድሚ ውድድር ኣብ መቐየር ክፍለ ኮይኑ ምሳክሶጥኮ ልክዕ ከም ሰበይቲ ክውጭጭው ወይ እውን ሰርኖ ፍንጭኡ ደፊአ ኣብ ሓንጎሉ ክእትወ ወዘተ ብምባል መግለጺ ይህብ። ታይሰን እዞም ሓሳባት ጊንጥታት ምዃኖም ይፈልጥ እዩ። ነዞም ዝብሎም ሓሳባት እቶም ፍሉይ ነገራት ምምእራር ዝብርሆም ጋዜጠኛታት ከሕትምዎም ብምትስፋዊ ዝዛረቦ ተሓቲሙ ምስ ተዘርግሐ ድማ መጋጥምቱ ኣንቢቡ ራዕዲ ስለ ዝኣተዎ ቀድሚ ውድድር ተሳዒሩ እዩ ዝኣቱ። እዚ ጥበብ ድማ ብዙሕ ግዜ ክዕውቶ ተራእዩ። በዚ ከዓ እቲ ቅድሚ ነዊሕ ዓመታት ሰራሕተኛ ማይክ ታይሰን ዝነበረ ናይ ሎሚ ፕረዝደንት ኣሜሪካ ዶናልድ ትራምፕ ነዚ ጥበብ ክጥቀመሉ ዝረአ። እዚ ጥበብ ንታይሰን ኣርሓ ማዕከል ሜዳ ክገብሮ ከሎ ንትራምፕ ድማ ጎይታ ጻዕዳ ህንፃ ዋይት ሃውስ ገይርዎ ይርከብ። ራዛ ናይ ኣቦ ኣሓዛ ዝብልዎስ ከምዚ እዩ። ዝምድና ናይ ሎሚ ፕረዝደንት ዶናልድ ትራምፕን ሓለቕኡ ነበር ማይክል ታይሰን ግን ብኸመይ ዝጅምር? ኣብ ሓምለ 1988 እዩ። ዝኸበርክንን ዝኸበርኩምን ኣብዚ ብምርካብኩም ብልቢ የመስግነኩም። እዚ ዓብ ክብሪ እዩ። ድሮ ሰሚዕኩሞ ኢኹም። እዚ ኣብ ታሪክ ሞያዊ ስፖርት እቲ ዝለዓለ እዩ ምስ በለ ኣዳራሽ በልሕ ስቕታ ወረሳ ኩለን ዓይንቲ እውን ውርሕርሕ በላ። ኣብ ቅድሚ ማይክሮፎን ቀሪቡ ዝዛረብ ዝነበረ ናይ ሽዑ ወዲ 42 ዓመት ሰብኣይ ናይ ሎሚ ፕረዝደንት ኣሜሪካ ዶናልድ ትራምፕ እዩ። እቲ ምኽንያት ኣብ ከተማ ኣትላንቲክ ኒው ጀርሲ ዝርከብ ብትራምፕ ዝውነን ትራምፕ ፕላዛ ሆቴልን ናይ ቁማር ማዕከልን ንምውዕዋዕ ብምሕላን ኣብ ሞንጎ ኣብ ኦሎምፒክ ተሸላሚ ወርቂ መዳልያ ጉስጢ ዝኾነ ማይክል ስፔንክስን ኣብ ሓደ ግዜ 3 ዓበይቲ ቁልፍታት ጉስጢ ዝተዓወተ ማይክ ታይሰንን ዝካየድ ቅልስ ንምዕዛብ እዩ። ቅልስ ናይዞም ክልተ ዕውታት ስፖርተኛታትን ኣርሓ ማእከል ጉስጥን ኣተኩረ መላእ ዓለም ይስዒቡ። እዚ ታሪኻዊ ኣጋጣሚ ኣብ ውሽጢ ተተሓንሓደን ካዲታት ማይክ ታይሰን ንማይክ ስፔንክሰን ብምዝራር ተዓዊትሉ። ማይክ ስፔንክሰን ድማ ናይ መወዳእታን ናይ መጀመርታን ስዕረቱ ቀሚሱ። ትራምፕ ነዚ ውድድር ክውድብ $11 ሚልዮን ከውፅእ ከሎ ካብቶም 21,000 ተሳተፍቲ ድማ 12 ሚልዮን ክእቱ ኺኢሉ ኣብ መጣልዕ ድማ 15 ሚልዮን ኣታዊ ክረክብ ኪኢሉ። ካብዚ ግዜ እምበኣርዩ እቲ ነዊሕ ዓመታት ዘቑፀረ ዕርክነት ክልተ ጊንጥታት ዝጅምር። ትራምፕ ብ9 ሓምለ ንሕትመት ዝበቕዐስ ጋዜጣ ኒውዮርክ ታይም ንዝምድንኦም ክገልጸላ ከሎ ሰናይ ትምኒተይ ክገልጸሉ ቀድሚ ውድድር ክዕልሎ ኸይደ። ታይሰን ድማ ኣቶ ትራምፕ ድሕሪ ውድድር ረኸበኒ ኸይልኒ ብድሕሪኡ ኣብ ዝተረኸብናሉ ዋና ሓንጻጽን እስትራቴጅን ኣማኻሪኡ ክኸውን ቆፂርኒ ብድሕሪኡ ኣብ ዝተረኸብናሉ ዋና ሓንጻጽ እስትራቴጅን ኣማኻሪኡን ክኸውን ቆፂርኒ ኣነ እውን ንማይክ ስለ ዝፈትዎን እቲ ስራሕ እውን ቅድሚ ሕጂ ካብ ስራሕኮ ዝተፈልየ ብምዃኑ ተቐቢለዮ ክብል ገሊጹ። ዝተፈላለያ ጋዜጣታት ትራምፕ ሰራሕተኛ ማይክ ታይሰን ክኸውን መጠኑ ዘይተገልጸ ብርኩት ገንዘብ ከም ዝተኸፍለ ይገልጻ። ማይክ ታይሰን ነዚ ውሳነ ዝወሰነሉ ነቲ 91 ካሊእታት ዝወሰደ ቅልሱ ድሕሪ ምዕዋት እዩ። ነቲ ን4 ዓመታት ማናጀሩ ክኸውን ዝቆፀሮ ቢል ካይተን ብምብራር ርክብ ታይሰንን ትራምፕን ጉሉፅ ናይ ገንዘብ ስምምዕ ንዓለም ይሓበሩን። በዓልቲ ቤቱን ሓማቱን መጠን ኣታዊታት እዚ ተጓታጣይ ብዘይ ምንጻሩ ምስ ታይሰን ኣብ ግርጭት ከኣትዋ ጀመራ። እዚ ጉዳይ ምስ ሞት ናይ ቀደም ማናጀሩ መሊሱ ቢእስዩ ንናይ ቀደም ማናጀሩ
ማይክ ታይሰን ብጻይ ዝነበረ ጂም ጃኮብስ ንታይሰን ክስ መስረተሉ ኣብቲ ዝካየድ ዝነበረ ናይ ሕጊ ክርክራት ድማ ትራምፕ ኣብ ጎኒ ታይሰን ኮይኑ ይማጎት ነበረ ኪዳን ትራምፕን ማይክ ታይሰንን ብዝኾነ ነገር ዘይነቕነቕ ምዃኑ ግን ኣብ ዓመተ 1992 እዩ ተረጋጊጹ ኣብዚ ዓመት ታይሰን ንሓንቲ ጓል ኣንስተይቲ ብምዕማፁ ን6 ዓመታት ክእሰር ተፈርደ ዳርጋ ዓለም ብምልእታ ኣንጻር ማይክ ታይሰን ብምቋማ ኩነኔ ኣብ ልዕሊ ማይክ ታይሰን ከተስምዕ ከላ ትራምፕ ኣብ ጎኒ ታይሰን ብምዃን ታይሰን ኣብ ቤት ማሕቡስ ከሎ ልምምድ ክገብርን ቀልስ ከካይድን ክፍቀደሉ ካብ ውድድር ዝረኸቦ ኣታዊ ድማ ንግዳያት ዓመፅ ንዝኾና ዝድግፍ ናይ ረድኤት ትካላት ኮፊ ተማጎተሉ እዚ ኩሉ ሓሊፉ እውን ታይሰን ኣብ 2015 ውዕለቱ መሊሱ ትራምፕ ኣብ ግዜ ምርጫ ብዘንጸባርቆ ዝነበረ ጊንጥ ባህርያትን ጸልእ ምስልምናን ዓለም ክትኩንኖ ከላ እቲ ኣብ ቤት ማሕቦስ ሃይማኖቱን ኣብ ምስልምና ዝቀየረ ማይክ ታይሰን ኣብ ጎኒ ዶናልድ ትራምፕ ብምዃን ኣብ ፕረዝደንታዊ ምርጫ ንትራምፕ ደገፉ ሂቡ በዚ ከዓ ገለገለ ጋዜጣታት ኣሜሪካ ትራምፕ ዝፋን ጻዕዳ ህንጻ ከጭብጥ ዘርኢ ጥበቡ ክዕኩኽ ዝገበረ ቭላድሚር ፑቲን ወይ ስቲቭ ባኖን ዘይኮነ ማይክ ታይሰን ክብላ ዝስምዓ ንዝምድና ፕረዝደንት ዶናልድ ትራምፕን ተጓሳጣይ ነበር ማይክ ታይሰንን ዝተፈላለዩ ማሕበራዊ መራኸቢ ብዙሃን ሎሚ ሰራሕተኛኻ ዘሎ ጽባሕ ፕረዝደንትኻ ክኸውን ስለ ዝኽእል ተጠንቀቕ ብምባል ይሕጭጫሉ ኣለዋ አብርሃም ዮሐንስ ወድዑ ቃሬ ላይክ ሳብስክራይብ ኮሜንት ዘይምርሳዕ